ساعتنا أخيلو كاب أقول تلفزيون إيرترا زينا وفنونا فيلم لنا زي خبركم تعزبتنا كم يتمسيو نلومي 14 شعات رئيسات شعات مشات استدلوا هاجراون زينات حيزلكم قريبة زلقوا بيدرس منكسين نكتالكم بخبرنا عدمكم بغندنا بتاعتو فيلم منستر زينا ناي كلتشن 10 شعات نتفتات سرحو بمقمقام بمدبات كلتشن 20 زتيو أب كلتشن 10 شعات نعمل هاجر 20 شعات انديكاتات كم تسرحا مستر حرشا قليتون أمنو زباكر كبت أدماء المعاتة ومدباتي سلاسل الله أما اللي بيستخيرك قبيلة ومكاتب وحد 10 سبات قتيلهم أب زوادو باو أفريقيا لعل 4 مليون سبات بحسرة مقبي ساقيم هلاهم تحبيرو وكلت أمريكا طالبان إن أفغانستان أب قطر زرب سلام يكايد الله منستر زينا ب10 طري كلتشن 20 عامتاو أخيبا بمكياد أب كلتشن 10 شعاتن استسلاسل سرحن وصيتون كومون بدوهتاتون حصراتاتون بمقمقام كلتشن 20 أب استحنصصوت سرح زتيو منستر زينا أتو يمان قبر مسقلا بزغربو قمقام أب كلتشن 10 شعاتن أب مهندسنة تكنولوجيا حبريتا ممعبال عقم سب ممحدار فاينانسن كومون براديون تلفزيونن غازيطاتاتن ويب سايتن زتسلاسل عمامات بمقلاص وتاو غودنون بلچاتاتن كومون زنورو بدوهتاتن حصرتاتن بزرزر ابريون ابتي زغربه قمقام ابرست صنحه مدبات معكنا زينا اب زحلف عامت اب تلفزيون ناي ساعه 5 دقيقات فنو زينان مدب تنتان زينان متتاو اب راديون تلفزيونن مدبات مزنقاع نمحيال استوسده تبوغساتات فوليا غطاميتات كم هاغراون هايمانتاون بعلاتن دبلوماسياو فصامتاتن من صبراق استعمى سراح عبيت لمعاتاو سراحات من صبراق استدالو مدبات ابركتو مشاركت تكالات بمراخب بزهان نحايل ممصو اب محبراو ميديا استغبرات كروب بوتاز قسم عبالاتات منبارو تغليصو حركه بعبيت مدبات كلتشن 20 اب منغو منغستي ايرتران تشايناو تكالن بستاتو وعل تغباريو زجمر بروجكت مسجارنا بديجيتال فونو مالت ديجيتال مايغريشن مخانز تقاس منستر يمانه زي بروجكت زين نتي زصنحن ناي انالوج فنوين ناب ديجيتال بمقيار هاغراوي عقمي فنواتات راديو تلفزيونن بصفحاتون عينتون كبزبل مخانو ارديوم مزي بروجكت زي تاساسير دما عقمي سب ناي مسلطان سفيح مدب تتحيزو كمزلا غنزيبون مزيكا زي مدبات معكنا زينا نمحياشن نمحيالن ستحزو كالوت مدبات ابتوطن بزرزر قريبهم تساتفتين تزقرب قمقامن مصاوطن سراحن دحر مسمع اب زقرب صبصب زلوم حطوتاتن ريتوتاتن اقريبهم اب كلتشن 10 شعاتن اب ملا هاجر 20 شعاتن ديغاتات كم تسرح منستر حرشا ب 10 شعاتن طريا بسمرا بزقانو عامتاو قمقام قليصو نتي قمقام او اخيبا استخاتتله وكيل ايرينا بنفس ساعتين توسخت صبصبالو ازي برهانه كتقربايا أبتست عم مدابات مسناي بلجاتاتو من حصرتاتو من بزرزر زقربلو قمقام مهرت اكل ابزوبا ماكل مسناي كلتشن 18 كنت اطرن كلو ب10 ميتاويت ناي قبا ازرتي ب 121 ميتاويت معرما ب 45 ميتاويت عبيت كرن كلو بانصار اتو صبا ب 3 ميتاويت كم زنكه ات مخنيات دما حصرت مغبي انسسا كم زخونه بريهم اب كلتشن 10 عتن بزنبره زمسكن زنب لعل 1.4 مليون كنتال اكل كم خبز حبرت ابصاب ጨንፈር ሚኒስትር ሕርሻ ዞባ ጋሽባርካ እዚ ምስ ናይ ዝሓለፈ ዓመት ክንነጻጸር ብዕጽፊ ከም ዝወሰኸ እቶት ኣሕምልቲ ግና ከም ዝጎደለ ኣነጢሩ ኣብ ዞባ ሰሜናዊ ቀይሕ ባሕሪ ድማ ልዕሊ 3 ሚልዮን ሊትሮ ጸባ ክፈርን ከሎ ምህርቲ ማዓር ብ15 ሚታዊት ከም ዝወሰኸ ፍርያት እንቋቑሖ ግና ብኣንጻሩ ብ21 ሚታዊት ከም ዝነከየ ክጥቀስን ከሎ ኣብ ወርሒ ሕዳር ዝተረኣየ ክልተ ዓይነት አንበጣ ብውህድ ጻዕሪ ናይ ኩሎም ኣካላትን ሓይልታት ምክልኻልን ኣብ ዘራእቲ ጉድኣት ከይወረደ
ኣብ ቁጥጥር ከም ዝወዓለ ተገሊጹ ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካይድዎ ዘተ ጎኒ ጎኒ እቲ ዘመናዊ ቆፎ ብዋግኡ ዝሓሰረን ብቐሊሉ ዝዳሎን ጋብላዊ ቆፎ ክድፍዓሉ ጻህያይ እናሰዓረረ ይኸይድ ስለ ዘሎ ናይ ምቁጽጻር ስራሕ ክሕየል ምጥቃም ጸረ ባልዕ ንምርባሕ ንህብን ምህርቲ መዓርን ዘይጸሉ ክኸውን ሕፅረት ክኢላዊ ዓቕሚ ሰብ ፍታሕ ክናደየሉ ዝብሉን ካልኦት ርእቶታት ኣቕሪቦም ሚኒስተር ሕርሻ ኣቶ ኣረፋይነ በርሃ ኣብ ዝሃቦ መዛዘመ ቃል ንኡስ ውሁድ መደብ ምስ ስድራ ቤታዊ ሕርሻ ወትሩ ክስርሓሉ ብምዝኽኻር ካብ ምፍዋስ ማይ ኩዑ ዝጅምር ማይን ሓመድን ናይ ምዕቃብ ዕዮ ናይ ቀዳምነት ክኸውን ከም ዝግባእ ኣገንዚቡ ንምምዕባል ምሩጻት ኣዝርእቲ ብዝምልከት ድማ ሚኒስተር ሕርሻ ብምርምር ዝሓለፉ ምሩጻት ኣዝርእቲ ናብ ሓረስቶት ተዘርጊሖም እትታውነት የሰስኑ ከም ዘለዉ ብምጥቃስ ኣብ 2020 እቲ ናይ ምርምርን ምብዛሕን ዕማም ብዝለዓለ ክድፍኣሉ ምዃኑ ሓቢሩ ኣብ ንዞባ ከርከበት ኣብ ሕርሻ ትሕተ ቅርጽን ማሕበራዊ ኣገልግሎታትን ዘተኮረ ኣድማዒ ልምዓታዊ መደባት ይሰላሰል ኣሎ ወኪል ኤሪና ኣካል መብራህትን ዘዳለዎ ዜናዊ ጸብጻብ ሙሴ በኽረጼን ካቕርቦ እዩ ኣብ ንዞባ ከርከበት ብደረጃ መንግስቲ ዝሰላሰል ዘሎ ኣብ ሕርሻ ምውዳድ ጽርግያታትን ፕሮጀክታት ዝተማይን ከምኡውን ምትትታዊ ትካላት ማሕበራዊ ኣገልግሎታት ዘጠቓልል መደባት ልምዓት ብዝለዓለ ናሃሪ ክግስግስ መምሕዳር ዞባ ጋሽ ባርካን ኣካላቱን ዓባ ኣቐልቦ ሂቦም ክሰርሕሉ ምዃኖም ተገሊጹ ኣብ ማሕዳር ዞባ ጋሽ ባርካ ኣቶ ኣብርሃ ጋርዛ ነቲ ልምዓታዊ መደባትን ገስጋሱን ድሕሪ ምዕዛብ ኣብ ኣግማይት ምስ ወከልቲ ህዝቢ ኣብ ዘካየዶ ርክብ ተበጊሱ ዘሎ መደባት ዘለዎም ሕፅረታት ማሕበራዊ ኣገልግሎታት ብሓፈሻ ኣገልግሎታት መጓዓዝያን ቀረብ ማይን ድማ ብፍላይ ዝፈትሕ ስለ ዝኾነ ካብኦም ዝሕተት ኩሉ ንምምላእ ቁርብነት ምዃኖም እቶም ነበርቲ ኣረጋጊጾም ኣቶ ኣብርሃ ድማ ኣብቲ ከባቢ ተበጋጊሱ ዘሎ ልምዓታውን ትሕተ ቅርጻውን መደባት ንምዕዋት ብሓደ መዳይ ነቲ ክሳብ ሕጂ ሰበኽሳ ግማዊ ህይወት ዝመርሕ ዘሎ ህዝቢ ናብ ቀዋምን ማሕበራዊ ኣገልግሎታት ዝረኽበሉን ህይወት ንምስጋር ድማ በቲ ካልእ መምሕዳር ዞባ ጋሽ ባርካ ኣበርክትኡ ከደንፍዕ ምዃኑ ገሊጹ ኣማሕዳር ንኡስ ዞባ ከርከበት ኣቶ ዓብደልከሪም ኢድሪስ ብወገኑ ህዝቢ እቲ ንኡስ ዞባ ብሓፈሻ ካብ ኣምላይት ንሸነኽ ሰሜን ዝርከብ ህዝቢ ድማ ብኣውርኡ ዘድሊ ጠለባት ከተማልኣሉ ጸገማት ከም ዝጸንሐ ጠቒሱ ተበጊሱ ዘሎ መደባት ነዚ ዝፈትሕ ስለ ዝኾነ ኣብቲ ዞባ ዝነጥፍ ኣካላት መንግስቲ ልዑል ኣቓልቦ ክህቦ ኣዘኻኺሩ ኣማሕዳር ዞባ ጋሽ ባርካ ኣብ ዑደቱ ትሕቲ ዲጋ ከርከበት ዝሰላሰል ዘሎ ሕርሻዊ ንጥፈታት ካብ ከርከበት ክሳብ ሓራናይ ዝህነፅ ዘሎ ኣስታት 160 ኪሎ ሜትር ጽርግያ ኣብ መምሕዳር ከባቢ ሎካይብ ዝዋድድ ዘሎ ኣጋነ ማይ ኣብ መምሕዳር ከባቢ ኣታይ ንፈተነ ዝተጀመረ መስናዊ ልምዓት ኣብ ኣግማይት ዝሰላሰል ዘሎ ንጥፈታት ትምህርቲ ከምኡውን ኣብ ኣግማይት ኣካይደ ሃረሬብን ሃዋንን ዘሎ ሕፅረታት ማሕበራዊ ኣገልግሎት ተዓዚቡን ብዝምልከቶም ኣካላት መብሪ ተዋሂቦም ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ሆላንድ ኣብ ሓውሲ ከተማ ጢዖ ዘስርሕኦ መጸበይ ነፍሰ ጸራት ኣብ ምንካይ ሞት ኣዴታትን ዕሸላትን ልዑል ኣስተዋጽኦ ይገብር ከም ዘሎ ተሓቢሩ እዚ ዝተገልጸ ሓላፊት ኣማደ ኣብ ዞባ ደቡባዊ ቀይሕ ባሕሪ ወዜሮ ሳዕድያ ኢብራሂም ብ15 ጥሪ 2020 ኣብ ከተማ ዓሰብ ኣብ ዝተኻየደን ወከልቲ ምምሕዳራት ከባብን ሰራሕተኛታት መንግስትን ዝተሳተፈኦን ኣኼባ ኣብ ዘቕረበቶ ጸብጻብ እዩ ወይዘሮ ሳዕድያ ስዒባ ማሕበረ ቁጠባዊ ጾር ደቂ ኣንስትዮ ብምቅላል መነባብሮአን ንምምሕያሽ ብዝካየድ ዘሎ ጻዕሪ ብፀሓያዊ ጸዓት ዝሰርሓት ሓንቲ እኽሊ ኣብ 3 ንኡስ ዞባታት ከም ተተኽላ ብምጥቃስ እዚ ፕሮጀክት እዚ ደቂ ኣንስትዮ ንኽመሃራን ነፍሰን ንምምዕባልን ግዜ ንኽረኽባ ሓጊዙ ከም ዘሎ ብሪሃ ኣብ መወዳእታ ወይዘሮ ሳዕድያ ኣብዚ ዓመት እዚ ኣቐዲሙ ዝተጀመረ መደባት ምዝዛም ንምዕባለ ደቂ ኣንስትዮ ዝደፍእ መደባት ምትግባር ተሳታፍነትን ተወዳዳርነትን ደቂ ኣንስትዮ ኣብ ማኣዲ ትምህርቲ ንምዕባይ ምጉስጓስ ኣንጻር ድሕር ልምድታት ምቅላስ ኣታዊታት ማሕበር ምኽዕባትን ስልጠናታት ምውዳብን ዘጠቓልል ኣተኮሮ ዝውሃቦ መደባት ከም ዝኾነ ኣፍሊጣ ኣብ ንዞባ ፎረም መስርሕ ምምሃርን ምስትምሃርን ንምሕያል ውሁድ ጻዕርታት ይካየድ ከም ዘሎ ሓላፊ ቤት ጽሕፈት ትምህርቲ ኣብቲ ንዞባ መምህር እስማዒል ዓሊ ገሊጹ ንኤሪና ብዛሃባ ሓበሬታ መምህር እስማዒል ኣብቲ ንኡስ ዞባ ብዝተገበረ ወፍሪ ኣብ ውሽጢ 28 ዓመታት ቁፅሪ ኣብያተ ትምህርቲ ካብ 3 ናብ 4 ከም ዝበረኸ ተሳታፍነት እውን ዝምስገን ምዃኑ ሓቢሩ ኣብዚ ዓመት እዚ ኣብ ኢራፋይለ ሓንቲ መዋዕለ ህፃናት ተሃኒፃ ኣገልግሎት ክትህብ ከም ዝጀመረት ኣብ ኡምለን ደናንሎን ድማ ሓደስቲ ኣብያተ ትምህርቲ ይህነፃ ከም ዘሎ ኣብ ዕመር ቃብረን ባርዳዲ ድማ ሓደስቲ ኣብያተ ትምህርቲ ንምህናፅ መደብ ከም ዘሎ ወሲኹ ኣረዲዩ
ዝበዝሐ ኣብያተ ትምህርቲ ንመባእታ ተባሂለን ዝተሰርሓ ብምዃነን ናብ ማእከላይ ደረጃ ኣብ ሰጋገራሉ ጽበት መምሃር ክፍልታት ከም ዘጋጥም ዝጠቐሰ መምህር እስማዒል ኣቐዲመን ዝተሃንጻ ኣብያተ ትምህርቲ መብዝሕተን ጽገና ስለ ዘድልየን ውሁድ ጻዕሪ ከም ዘድልያ ነጺሮም ተሳትፎን ብቕዓትን ተምሃሮ ንምዕባይ እውን ዕቱብ ጻዕርታት ይካየድ ከም ዘሎ ዝጠቐሰ መምህር እስማዒል ዕድል ትምህርቲ ዝሓለፎም ኣብ ክልል ዕድመ 9 ክሳብ 14 ዓመት ንዝርከቡ ቆልዑ ብመደድ ዓርዮት ከም ዘርክቡ ይግበር ከም ዘሎ ነጺሮም መምህር እስማዒል ኣብ መወዳእታ ዝረአ ምቁራጽ ንምግታ ኣሕዳር ቤት ትምህርቲ ምኽፋት ኣገዳሲ ስለ ዝኾነ ቁላሕታ ክወሃቦ ተላብዩ ኣብ ንኡስ ዞባ ፎሮ ሎም ዓመት ኣስታት 33 ሚእታዊ ደቂ ኣንስትዮ ዝርከቦም ልዕሊ 40,000 ተምሃሮ ትምህርቶም ይከታተሉ ከም ዘለዉ ካብ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ ዝተረኽበ ሓበሬታ የረድእ ሃማመተ ዞባ ማእከል ካብ ዝተፈላለያ ሚኒስትርታትን ሃገራውያን ትካላትን ዝተዋፅኡ ኣስታት 100 መንእሰያት ሰራሕተኛታት ብ15-16 ጥሪ ኣብ ምሕደራን መሪሕነትን ዘተኮረ ስልጠና ወዲቦም እቲ ስልጠና ኣብ ባህላዊ ውርሻ ምድልዳል ሃገራዊ ባህልን ምኹላዕ ክብርታትን ምሕደራን መሪሕነትን ከምኡውን ጽልዋ ማሕበራዊ መራኸቢታት ኣብ ዝብሉ ዛዕባታት ዘተኮረ ነይሩ ብዘይካ እዚ መንእሰያት ንቕሓቶም ኣብ ህሉ ኩነታት ሃገር ብምብራኽ ኣብ መድረኻዊ ተልእኾ እጃሞም ንኸበርክቱ ዝሕግዝ ሰሚናር ተኻይዱ ኣብ ወንበር ሃማመተ ኣቶ ሳልሕ ኣሕመዲን ነቶም መንእሰያት ኣብ ዘካየዶ ኣብ ህሉ ኩነታትን መደባት ልምዓትን ዘተኮረ ሰሚናር ክብርታትን ታሪኽን ሃገሩ ብዝግባእ ዝወረሰ ብመንነቱ ዝሕበን ሃገራዊ መትከላት ብግቡእ ዝርዳእን ብኡ ዝምራሕን ውፍይ መንእሰይ ዋሕስ ሃገርን ብሩህ መጻኢኣን ከም ዝኾነ ሓቢሩ ድሕሪ ሓጻር መሰጋገሪት ሃገራዊ ዜናታት ሒዝና ክንምለሰኩም ኢና ምክትታልኩም ክትቅጽሉ ደጊምና ብኽብሪ ንዕድም ዕጡቃት ኣብ ማእከላይ ሸነኽ ማሊ ብዘካየዶ መጥቃዕቲ ብውሕዱ 15 በርጌስ ከም ተቐተሉ ንሰብ መዚ ጸጥታን ካልኦት ምንጭታትን ብምጥቃስ ማዕከናት ዜና የጋውሓ ኣለዋ እቲ ብ16 ጥሪ ምሸት ዝተኻየደ መጥቃዕቲ ኣብ ልዕሊ ሓንቲ ናይ ቀቢላ ፉላኒ ዓዲ ብምፍጻሙ እቲ መጥቃዕቲ ቀቢላዊ ፍልልይ ዝጠንቁ ክኸውን ዘሎ ተኽእሎ ልዑል ምዃኑ ዝሕበር ዘሎ ብመሰረት ጸብጻባት እቲ መጥቃዕቲ በቶም ኣብ ዝሓለፈ እዋን ኣብ ልዕሊ ዓድታት ቀቢላ ፉላኒ ተመሳሳሊ መጥቃዕቲ ዝፈጸሙ ኣባላት ቀቢላ ዶንዞ ከም ተፈጸመ ይዝእመት ዘሎ ኣብ ማሊ እናዛየደ ዝመጽእ ዘሎ ምንቅስቓስ ሽበራውያንን ጥርፋት ጉጅለታትን ነቲ ኣብታ ሃገር ዘሎ ቀቢላዊ ፍልልይ ዝጠንቁ ግጭታት ኣብ ኢስዎ ከም ዘሎ እዮም ምስታ ሃገር ቅርበት ዘለዎም ወገናት ዝሕብሩ ኣብ ወርሒ ሚያዝያ 2019 ኣብ ልዕሊ ተወላዶ ቀቢላ ፉላኒ ዝነብሮ ዓዲ ብዝተፈጸመ ተመሳሳሊ መጥቃዕቲ ብውሕዱ 150 በርጌስ ድሕሪ ምማቶም ከቢድ ጸጥታዊ ወጥሪ ከም ተፈጥረ ይዝከር ሓያሎ ኣባላተን ኣብቲ ዞባ ዝንቀሳቐሱ ሽበራውያንን ጥሩፋት ጉጅለታትን ኣባላት ቀቢላ ፉላኒ ብምዃኖም ዝኸሱ ነበርቲ ናይቲ ከባቢ ኣብ ልዕሊ ዓድታት ቀቢላ ፉላኒ መጥቃዕትታት ክፍጽሙ ምጽንሖም ይፍለጥ መንግስቲ ማሊ ነቲ መጥቃዕትታት ምህዳእ ዝተጻወተ ተራ ልኡም ብምዃኑ ብሓያሎ ወገናት ክውቀስ ጸኒሑ ኣብ ዞባ ደቡባዊ ኣፍሪካ ተኸሲቱ ብዘሎ ከቢድ ደርቂ ሓደጋታት ዕለቕለቕን ሳዕቤናቱን ከምኡውን ቁጠባዊ ዝሕታለን ልዑል መጠን ዘቕባበን ምንቁልቋል ዋጋ ማዕድናት ተደሚሮ ልዕሊ 45 ሚልዮን ሰባት ብሕፅረት መግብን ካልእ መሰረታዊ ጠለባት ህይወትን ይሳቀዩ ምህላዎም ውድብ ሕብራት ሃገራት ሓቢሩ እቲ ውድብ ብ16 ጥሪ ኣብ ዘውፅኦ መግለጺ ሃገራት ዞባ ደቡባዊ ኣፍሪካ ዝኾና ሞዛምቢክ ማላዊን ዚምባብዌን ካብ ሳዕቤናት ናይቲ ኣብ 2019 ዝተኸስተ ህቡብላዊ ማዕበል ኢዳይ ዛጊት ከም ዘይሓወያ ብምጥቃስ ብጠቕላላ ኣብ 16 ሃገራት ዞባ ንዝርከቡ ልዕሊ 8.3 ሚልዮን ግዳያት ሕፅረት መግቢ ዝኸውን ደገፍ ንምብርካት ይሰርሕ ከም ዘሎ ገሊጹ ኣብቲ ዞባ ዓመት መጸ ዘጋጥም ወቕታዊ ህቡብላዊ ማዕበል ክኽሰት ጀሚሩ ብምህላው ድማ እቲ ኣጋጢሙ ዘሎ ባህርያውን ሰብ ሰርሖን ጸገማት ክዛይድ ከም ዝኽእል ዝኣመተ ሕብራት ሃገራት መሰረታዊ ጠለባት ንምምላእ ዝካየድ ደገፍ ክሕይል ጸዊዑ ኣሎ ኣብታ ልዕሊ 7.7 ሚልዮን ማለት ልዕሊ ፍርቂ ካብ ህዝባ ሕፅረት መግቢን መድሃኒት ጻዕትን ካልእን ኣጋጢምዋ ከም ዘሎ እትገልጽ ዚምባብዌ በዚ ባህርያዊ ሓደጋታት ብከቢድ ተጸልያ ከም ዘላ ይሕበር ሃገራት ደቡባዊ ኣፍሪካ ካብቲ ኣጋጢሙ ዘሎ ሽግር ንኽገላገላ ናይ ልዕሊ 489 ሚልዮን ዶላር ገንዘባዊ ደገፍ ከም ዘድሊ ዝሕብር እቲ ውድብ ካብ ዝተኣተወ መብጻሕታት ዛጊት 205 ሚልዮን ዶላር ጥራይ ከም ተረከበ ብምጥቃስ ኣህጉራዊ ማሕበረሰብ እጃሙ ከበርክት ይጽውዕ ኣሎ ኣብ ሪፐብሊክ ማእከላይ ኣፍሪካ ኣብ መንጎ ሓይልታት ጸጥታን ዕጡቃት ሚሊሻታትን ብዝተወልዐ ሓድሽ ግጭት ብኣሽሓት ዝቑጸሩ ካብ ቤት ንብረቶም ተመዛቢሎም ብሕብራት ሃገራት ኣብ ዝካየድ መዕቆቢ ተመዛበልቲ ካኣትው ተገዲዶም ምህላዎም ተሓቢሮም
ኣብታ ሃገር ተዋፊሩ ዝርከብ ዓቃብ ሰላም ሕብራት ሃገራት ነቲ ግጭት ንምዕራፍን ድሕነት በርጌስ ዜጋታት ንምሕላውን ናብታ ግጭት ዝተወላዓላ ከተማ ኣሊንዳዎ ሰራዊት ከም ዘዋፈረ ተገሊጹ በቲ ኣብ ዝሓለፈ 9 ጥሪ ዝተወልዐ ግጭት ክልተ ኣባላት ሓይልታት ጸጥታ ሪፓብሊክ ማእከላይ ኣፍሪካ ዝርከቦም ሓያሎ ከም ተቆትሉን ከም ዝቆሰሉን ዝተቐሱ ጸብጻባት ብዓሰርተታት ዝቑጸር ኣባይቱን ከም ተቓጸለ ሓቢሮም እዚ ሓድሽ ግጭት ከም ተወልዐ ዝግለጽ ዘሎ ኣብታ ሃገር ዓስኪሩ ዝርከብ ዓቃብ ሰላም ሰራዊት ነቲ ብተኸታታሊ ግጭት ተናዊጹ ዝነበረ ከባቢታት ርእሰ ከተማ ባንጉ ካብ ህላወ ዕጡቓት ነፃ ንምግባሩ ዘካየዶ ጻዕሪ ከም ተዓወተ ኣብ ዝቀላሓሉ ዘሎ እዋን እዩ ኣብቲ ማዕከን ግጭት ኮይኑ ዝጸንሐ ከባቢታት ህላወ ዕጥቂ ይኹን ብረት ከም ዘየለ ከም ተረጋገጸ ዘነጸረ ሕብራት ሃገራት ዓቃብ ሰላም ሰራዊት ምስ ሓይልታት ጸጥታ ሃገር ብምዃን ድሕነት ዜጋታት ንምሕላው ኣብቲ ከባቢ ተዋፊሮም ምህላዎም እዩ ዝሕብር ኣብ ዕዳጋታት ኣፍሪካ እናሰዓረረ ዝኸይድ ዘሎ ብግቡእ ናይ ምቁፅጻር መስርሕ ዘይሓለፈን ናይ ብቕዓት መርመራታት ዘይተኻየደሉን ናይ ሓሶት መድሃኒት ከቢድ ጥዕናዊ ጉድኣት የስዕብ ከም ዘሎ ማዕከናት ዜና ብሪጣንያ ቃሊሐን በዚ ብዘይሕጋዊ ኣገባብ እናኣተወ ዕዳጋታት ዘዕለቕለቕ ዘሎ ናይ ሓሶት መድሃኒት ዓመታዊ 10ታት ኣሽሓት ሰባት ከም ዝሞቱ እዮም ጸብጻባት ዝጠቕሱ ነዝተርእዮ ንምግታዕ 7 ሃገራት ኣፍሪካ ማለት ኮንጎ ኒጀር ሴኔጋል ቶጎ ኡጋንዳ ጋምቢያን ጋናን ዝመጽእ ሰሙን ብዛዕባ እቲ ጉዳይ ኣብ ቶጎ ኣኼባ ከካይዳ ምዃኑ ተፈሊጡሎ እዚ ናይ ሓሶት መድሃኒት ዓመታዊ 200 ቢልዮን ዶላር ኣታዊ ከም ዘሎ 43 ሚእታዊ ድማ ኣብ ሃገራት ኣፍሪካ ከም ዝሽየጥ ኣብ 2019 ክሳብ 2017 ብዓለማዊ ውድብ ጥዕና ዓለም ዝተኻየደ መጽናዕቲ ይሕብር እዚ ዓይነት መድሃኒት ኣብ ኤውሮጳ ከምኡን ሰሜንን ደቡብን ኣሜሪካ ካብ ዝሽየጥ መድሃኒት 21 ሚእታዊት ከም ዝሽፍን ውጽኢት መጽናዕቲ የነጽር ሓደ ካብ 10 ኣብ ዕዳጋታት ኣብ ምዕባለ ዝርከባ ሃገራት ዝሽየጥ መድሃኒት ናይ ሓሶት ምዃኑ ዝሕብር እቲ መጽናዕቲ ሰባት ሓሲሩ ተባሂሉ ካብ ዝኾነ ቦታ ካብ ምግዛእ ክቆጠቡን ፈቓድ ካብ ዘይብለን ትካላት ከይዕድጉን ኣጠንቂቖም ኣብ 2015 ዝተገብረ መጽናዕቲ ዓመታዊ ብናይ ሓሶት ናይ ዓሶ መድሃኒት 122,000 ትሕቲ 5 ዓመት ቆልዑ ግዳይ ሞት ከም ዝኾኑ የነጽር ወከልታ ኣሜሪካን ጉጅለ ጣሊባን ናይ ኣፍጋኒስታንን ምቁራጽ ተኽሲ ክግበር ምስ ሓይልታት ጸጥታ ኣፍጋኒስታን ዝካየድ ግጭት ክጎድልን ዝርብ ሰላም ምስ መንግስቲ ኣፍጋኒስታን ክጅመርን ኣብ ዝብል ኣጀንዳ ዘተኮረ ዝርብ ሰላም ኣብ ከተማ ኣዶሓ ቀጠር የካይዱ ከም ዘለዎ ተቃሊሑ ብመሰረት ኣፈኛ ጣሊባን ወከልቲ ክልቲኦም ወገናት ብ15-16 ጥሪ ዝተኸታታሊ ቀጥታዊ ርክብ ከም ዘካየዱን ኣተባባዒ ከም ዝነበረን ክፍለጥ ተኻኢሉሎ ኣብቲ ዝተጠቕሰ ነጥብታት ስምዕ ምስ ዝግበር ንጉዳይ ኣፍጋኒስታን ዘላቒ ሰላማዊ ማዕልቦ ንምርካብ ኣብ ዝኽእል ሓፈሻዊ ስምዕ ንምብጻሕ ከም ዝኽእል ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ ነቲ ን18 ዓመታት ዝቐጸለ ግጭት ኣፍጋኒስታን ሰላማዊ ፖለቲካዊ ማዕልቦ ንምርካብ ኣብ መንጎ ኣሜሪካን ጣሊባንን ተበጊሱ ዝነበረ ዲፕሎማስያዊ ዝርርባት ኣብ ዝሓለፈ ወርሒ መስከረም ኣብ ከተማ ካቡል ድሕሪ ዝተኻየደ ሽብራዊ መጥቃዕቲ ፕሬዚደንት ትራምፕ ብቕጽበት ክቋረጽ ከም ዝኣዘዘ ይዝከር ፕሬዚደንት ትራምፕ ኣብ ዝሓለፈ ወርሒ ሕዳር ኣብ ኣፍጋኒስታን ኣብ ዘካየዶ ሃንደበታዊ ምብጻሕ ግን እቲ ዝርብ ዳግማይ ክበጋገስ ምዃኑ ድሕሪ ምግላጹ ኣብ መንጎ ወከልቲ ክልቲኦም ወገናት ዝርብ ክካየድ ከም ዝጸንሐ ይግለጽ እዚ ተበጋጊሱ ዘሎ ዲፕሎማስያዊ ጻዕሪ ዕውት ምዝኸውን ወከልቲ መንግስቲ ኣፍጋኒስታንን ጉጅለ ጣሊባንን ቀጥታዊ ርክብ ከካይዱ ልዑል ተስፋ ከም ዘለዮም ጸጥታውያን ምንጭታት ዝሕብሩ ኣሜሪካ ብ16 ጥሪ ወታደራዊት መርከብ ብወሽመጥ ደሴት ታይዋን ምሕላፋ ኣብ ውሽጣዊ ጉዳያት ቻይና ጣልቃ ምእታው ምዃኑ ብምግላጽ መንግስቲ ቻይና ኣትሪሩ ኮኒንዎ ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ ጋዜጣዊ መግለጺ ሃገሩ ነቲ ኣሜሪካ ዝወሰደቶ ስጉምቲ ጥቡቕ ምክትታል ከም ዝገበረትሉ ብምንጻር እዚ ብኣሜሪካ ዝተወስደ ተኽታኺ ክብል ዝገለጾ ስጉምቲ ንመርገጺ ሓንቲ ቻይና ዝጥሕስን ንዞባዊ ምትፍናን ዘዕርግን ምዃኑ ብምግላጽ ተቃይሞሞ ኣሜሪካ ብወሽመጥ ደሴት ታይዋን መራኸብ ኩናት ከተሕልፍ እዚ ናይ ፈለማ እኳ እንተዘይኮነ ደሴት ታይዋን ኣብ ዝሓለፈ ሰሙን ድሕሪ ዘካየደቶ ሓፈሻዊ ምርጫ ካብ ቻይና ንምንጻል ዝጠልብ ሰልፊ ብምስዓሩ ግን እቲ ምትፍናን ዓሪጉ ምህላው ይዝሕብር ደሴት ታይዋን ዘይትንጸል ኣካላ ምዃና ትገልጽ ቻይና ኣሜሪካ ምሳእ እትገብሮ ዝኾነ ዓይነት ዝምድናታት ንልኡላውነታን መሬታዊ ሓድነታን ዝጥሕስ ብምዃኑ ክቋረጽ እያ ክትጽውዕ ጸኒሓ ፕሬዚደንት ቻይና ሺ ጂንፒንግ ኣድላይ ምስ ዝኸውን ሃገሩ ነታ ኣካላ ዝኾነ ደሴት ታይዋን ብወታደራዊ ሓይሊ ንምቁፅጻር ዝእግማ ከም ዘየለዩ ከጠንቅቕ ጸኒሑ
ኣብ ርሑቕ ምብራቕ ኤስያ ብሓፈሻ ኣብቲ ቀንዲ መስመር መጓዓዝያ ባሕሪ ምዃኑ ዝግለጽ ክፋል ሰላማዊ ውቅያኖስ ድማ ብፍላይ ዘለዋ ጽልዋ ንምዕባይ ጻዕርታት እትካይድ ኣሜሪካ ካብ ቻይና ክመጽእ ንዝኽእል ወተሃደራዊ ተጸዋቕታት ንምክልኻል ብዝብል ዕላማ ንደሴት ታይዋን ኣጽዋርን ነፈርቲ ኩናትን ክሸጠላ ምጽንሓ ይፍለጥ። ኢራን ብ8 ጥሪ ኣብ ልዕሊ ኣብ ኢራቅ ዝርከብ ማዓስከር ሰራዊት ኣሜሪካ ብዘካየደቶ መጥቃዕቲ 11 ኣባላት ሰራዊት ሃገሩ ከም ዝቆሰሉ ቤት ጽሕፈት ምክልኻል ኣሜሪካ ፔንታጎን ብ16 ጥሪ ተኣሚኑ። ኣብቲ ፈለማ ኣሜሪካ ኣብ ልዕሊ ኣባላት ሰራዊታ ዝወረደ ሃስያ ከም ዘየለያ ሓቢራ ነይራ። ብመሰረት ጸብጻባት በቲ ኣብ ምድረ በዳታት ኣምባር ተደኪኑ ዝርከብ ኤን አልአሰድ ዝተሰሜን ኣብ ዞባ ኩርዲስታን ዝርከብን ማዓስከራት ኣሜሪካ ዝተኻየደ መጥቃዕቲ ኣብ ልዕሊ ንዋትን ወተሃደራዊ ኣጽዋርን እውን ዕንወት ወሪዱ እዩ። ኣብ ማዓስከር ኤል አልአሳድ ልዕሊ 1500 ኣባላት ሰራዊት ኣሜሪካ ዓስኪሮም ከም ዝርከቡ ጸብጻባት ይጠቕሱ። ፕሬዚደንት ዶናልድ ትራምፕ ድሕሪ እቲ መጥቃዕቲ ኣብ ዝሃቦ መግለጺ ሃገሩ ንጀነራል ቃስም ሱለይማኒ ምቕንጻላ ምስ ኢራን ኣብ ኩናት ክሽመም ዘይኮነ ክኽሰት ካብ ዝኽእል ዝነበረ ተወሳኺ ወተሃደራዊ ረጽሚ ንምድሓን ምዃኑ ብምሕባር ሃገሩ ከም መልሰ ግብሪ ናይቲ ኢራን ዘካየደቶ መጥቃዕቲ ወተሃደራዊ ስጉምቲ ከም ዘይትወስድ ምግላጹ ይዝከር። ከም መልሰ ግብሪ ናይቲ ኣሜሪካ ብ3 ጥሪ ኣብ ከተማ ባግዳድ ብመጥቃዕቲ ሰብኣልቦ ነፈርቲ ዝቐንጸለቶ ኢራናዊ ጀነራል ቃስም ሱለይማኒ ኢራን ብ8 ጥሪ ኣብ ልዕሊ ኣብ ኢራቅ ዝርከብ ማዓስከራት ኣሜሪካ መጥቃዕቲ ሚሳኤል ከም ዘካየደት ይዝከር። መንግስቲ ቻይና ከም ኣካል ናይቲ ብከቢድ ተበኪሉ ንዝርከብ ሓይዚ ኣፈላጋት ቀላያትን ካልእ ከዘንቲ ማይን ንምንጻህ ዝወስዶ ዘሎ ተረርቲ ስጉምትታት ኣብ ዝመጽእ 5 ዓመታት ኣብ ጽላት ሕርሻ ኢንዳስትሪን ካልኦት ጽላታትን ተሪር ማሕነቆታት ከተኣታቱ ምዃኑ ፍሊጡ። ሚኒስትሪ ኣከባብን ህይወታዊ ብዙሕነትን ቻይና ኣብ ዘውፅኦ መግለጺ ኣብዚ ካብ 2021 ክሳብ 2025 ክትግበር ተወጢኑ ዘሎ ስትራቴጂ ኣብ ወሰናስን ማያዊ ኣካላትን ልሙዕ ለሰታትን ዝካየድ ዝነበረ ሕርሻዊ ንጥፈታት ምእጋድ ከምኡን ብዙሕ ተጠቃምነት ማይ ንዝጠልብ ኢንዱስትርያዊ ንጥፈታት ምቁፅጻር ይጠቓልል። መንግስቲ ቻይና ንጽህና ምንጭታት ማይ ናይ ቀዳምነታት ምዃኑ ብምግላጽ ነዚ ድማ ተበጊስሉ ምህላው ዝሓበረት ሚኒስትሪ ነዚ ንምርጋጽ ኣብ ዝካየድ መስርሕ ቁጠባዊ ኣገዳስነት ኣብ ግምት ከም ዘይኣቱ ኣነጺሩ። بمسرت ጸብጻባት መንግስቲ ቻይና ነቲ ልዕሊ 40 ሚእታዊት ካብ ጠቕላላ ቀረብ ማይታ ሃገር ዘውሕዝ ፈለግ ያን ግዜ ንምንጻህ ዝዓለመ ሓያል ጻዕርታት ኣብ ምክያድ ከም ዝርከብ ይዝሕበር። በዚ መሰረት ኣብ 2019 ጥራይ ኣብ ፈለግ ያን ግዜ ኣከባቢያዊ ብከላ ዘስዕብ ገበናት ከም ዝፈጸሙ ዝተኸሰሱ ልዕሊ 7000 ሰባት ኣብ ትሕቲ ቀይዲ ከም ዝኣተዉ ኣኽባሪ ሕጊ ቻይና ኣብ ዘውፅኦ ጸብጻብ ገሊጹ። نزع لتزيز تلالو زينا مسنادونا بزتزازي ملو مسترف مدباتنا برخ مشت سلام كم يتصنعكم كبرات عزب تعرضها وزينا سبورت وزينا زغرب لكم ميكال حدكم سبعة صوت وربعة طرياب تنزانيا ككير عبز غنية زوبا وددر تنس بايتا من سيات تحت عصوت وشريش عامة هاجرات مبرا أفريقيا زيت فترة هاجرات غانتا إيرترا تبابع وتيت بمزقاب سالفة عصوت وحامش طرينا بهاجرات مليسا تهاجرات غانتا هاجراو معرفون فرتاس مراو زبصحتو له حلف تهاجراو فدرشن تنس بايتا موقع قبابلا جيروملا بمسرت حبرتا سلطاني تهاجرات غانتا آتو غويتوم حرغو ابتو زوبا وددر كاب هاجران غانتا تات اوغندا تنزانيا رواندا بروندي سيشيلز كينيان كومورسن تواتو تودادرت كساتوفون كلو هاجرات غانتا إيرترا بتودادرت دقانشيو ميلاسينا سارون لول هي ابتسفا غرغش ابناي تحت 14 عامت تودادرتي دك تواتيو ساميل عقبا يوناتان تسفا غرغش عوت هابتن دما امناي تحت 16 عامت وددر بنصلن بناي صمدن وددرات بمستافن امناي صمد وددرات كازن بقعتن صوتان بمصورغا تحبيروم بقعت تودادرتنا مس بقعت تساتفت هاجرات كرن كلو عبي فللي كم زي بلو زتقسه سلطان غويتوم بليچاتاتن سرع لممراز زكايدالو حيالو ميراتات مهلاون نويحنا مدلاوان مكيادو من مخانو بمتقاس ابزي زوبا وددر بكلتي صوتاتات مستافنا
ሓጋዝ ልምዲ ሃገራዊ ጾታታት ክጥረ ምዃሉ ወሲኹ ገሊጹ ኣካቲ ላሊጋ ንካልኣይ እግሪ ግጥም ኤል ክላሲኮ ዝመጽእ ሓደ መጋቢት ክካየድ ወሲኖም ኣብ ናይ ሎሚ ዓመተ ስፖርት ዘን ክልተ ክለባት ኣብ ናይ ላሊጋ ውድድራት ቀዳማይ ውድድር ኤል ክላሲኮ ኣብ ባርሴሎና ሜዳ ካምፕ ኑ ኣካይደ ነይረን እቲ ግጥም ካብ ዘይሸቶ ባዶ ተዛዚሙ መንባሩ ይዝከር ተኾነ ግን ውድድር ካብቲ ዝተመደቦ ግዜ ድሒሩ እዩ ተኻይዱ እዚ ዝኾነሉ ምኽንያት ካብ ሃገር እስጳኛ ዞባ ካታሎኒያ ብዝተፈጥረ ፖለቲካዊ ቅልውላው እዩ ኣካይቲ ላሊጋ ምስ ክልቲአን ክለባት ብምርዳእ ክመጽእ ንዝኽእል ዓቢ ንምህዳዮም ነቲ ናይ ቀዳማይ እግሪ ጸወታ ካብቲ ዝተመደበሉ ግዜ ኣድሒሮም ንኽካይዶ ዝሓተቱ ኣብዚ እዋን ዘን ክልተ ክለባት ኣብ ላሊጋ ብ40 ነጥቢ ብሸቶ ተበላሊጸን ይመርሖ ኣለዋ ዕለት ሓደ መጋቢት ድማ ዝህልወን ጸወታ ባርሴሎናን ማድሪድን ኣብ ታሪኸን ንመበል 244 ግዜ ክራኸባ እየን ባርሳ ኣብዚ ግጥም 96 ጸወታታት ተዓዊቱ ኣላ ካብ ዜና ባርሴሎና ከይወፃና ድማ ሓድሽ ኣሰልጣኒ ባርሴሎና ኮይኑ ተመሪጹ ዘሎ ሲቲየን ነዛ ኣብዚ ወርሒ እዚ ካብታ ጋንታ ክወፅእ ከም ዝኽእል ዝንገር ዘሎ ኣርቱሮ ቪዳል ክዕቅቦ ብምባል ንመስርሕ ናይ ምስጋሩ ክሳዕ ዝመጽእ ክረምቲ ክውንዘፍ ኣዚዙሎም ኢንተር ሚላን ዝተጻወተ 12.8 ሚልዮን ከፊላ ክትወስዶ ተበጊሳ እኳ እንተላ ካብ ባርሴሎና ግን ቀጠልያ መብራትን ክውላዓላ ዘሎ ተኽሎ ጸቢብ ምዃኑ እዩ ዝንገር መስርሕ ምስጋር ተጻወቲ ብዝሑል ዝኾነ ምንቅስቓስ ክለባት እናቐጸለ ገለ ካብቲ ብዙሕ ዝስዕብ እዩ እንግሊዛዊት ክለብ ቸልሲ ናከፋፋሊ ክለብ ፒኤስጂ ዝኾነ ካይስ ሩይስ ኣቲል ናብ ሜዳ ስታንፎርድ ብሪጅ ንምስጋሩ ክሰርሕ ምዃኑ ኣፍሊጡ ኣላ ኣብዚ እዋን ኣብ ሊጋን ከምቲ ዝድለ ናይ ምጽዋት ዕድል ዝረክብ ዘየላ ኣቲል ናብ ፕሪምየር ሊግ መጽኡ ንክጻወት ባጊ ከም ዘለዎ እኳ ይግለጽ እንተሎ ብወገን ክልቲአን ክለባት ግን ፍረ ዝተረኽቦ ዝርብ ኣይተኻየደን ዘሎ ስፓኛዊት ክለብ ሪያል ማድሪድ ንሆላንዳዊ ቫን ቤክ ካብ ኣያክስ ብ47 ሚልዮን ፓውንድ ንምፍራም ድሕሪ ምስማዓ ፈረንሳዊ ከፋፋሊ ማንቸስተር ዩናይትድ ፖል ፖግባ ናብ ሪያል ማድሪድ ክኸይድ ይኽእል እዩ ንዝባል ዝነበረ ወረ መኸተምታ ዝተገብሩሉ ይመስል በዚ ኸዚ ፈረንሳዊ ኣተኩሩ ናብ ናይ ቅድም ክለቡ ጁቬንቱስ ኣቕኒዑ ከም ዘሎ ማዕከና ዜና ስፖርት ይገልጽ ኣለዋ بمسرت مربوب حبريتا توتو سبورت جوفنتوس عبز متسك رامات نبوغبا ناب تورين مملاس كم قدام علامة جرا كسر مخاناي زنقر لازلهم إنجليزيان كلابات أرسنال توتنهام ود 20 شومونتن عام تخلخال إسبانيا كلاب جتافه داكونا من فرام كل ساعتين كم زلوا ينقرم أبزوان زي أب فوتسون بقع زلوا داكونا زحال في كلتا عام سبورت مسنا حلم جانتا لا ليغا مسمر مكلخال مسكم سيرجيو راموس بيكون كسر عزخاله مكور تخلخاليو أتكاي جوفنتوس باولو ديبالا مس كلوب السماحشه نايت 9.4 مليون عمتاوي مهايانا تخفلو نخصنح حدش وعل كفرم يقرارب كم زلو تغليصوم ديبالا بنايلو مع عمت سبورت اب وددا سيريان كالن كلوبا مسمر مدقعتي مدحن كوينو اب زلو لواني كلوبو نزار ارجنتيناو السماحشه وعل مقرابته غايا زلاب زعرف كرمتنا انجليزاوي كلب توتنهام نكتصنبر اب دور كويت بصيح زنبر باولو يتمسرح ود ساعات كسالت بزي مخالو يذكريم بزي حجي ديبالا قريب زلو وعل لخا توتنهام امصاي كابز تصاصاي كترخبو بيكاز نبرت اغلغلوت حلمي كوخناي مالتيو جرمناوا كفافال كلب ارسنال موسوت اوزيل اب كلوب كسا عامته 2020 حد نكصنح بهاغي كم زلو غليصلوم اب تعت حدش سلطان كلب ارتيتا حغوس وانا زحلف زلو اوزيل اب زور حزي نابا هاجر تركي كخيد كم زغلي كنغرول صنيحم بزح جيس تقلصت خوينو ግን اوزيل اب سومن 350 شح باوند تخفلو كساع زمطعم سبورت كصنيح مالتيو ናይ ቅድም ተጻዋታይ ስፓኛዊት ክለብ ባርሴሎና ዝነበረ ስፓኛዊ ዛቪ ኣብዚ ሰሙን እዚ ንቦታ ምስልጣን ናይ ቅድም ክለቡ ዘይተቐበሎ ምኽንያት ገሊጹ ኣሎ ዛቪ ነዚ ምኽንያት ዝሃበኻ ንሱ ገና ኣብ ናይ ምስልጣን ስራሕ ጀማሪ ስለ ዘሎ ንዝያዳ ተመክሮ ንኽድል እምበር ተጓዩ ናብ ዓበይቲ ክለባት ዝሰግረሉ ባህጊ ስለ ዘይጸንሖ እዩ ዛቪያ ባርሴሎና كله 767 ጾታታት ምስ ክለቡ ከካይድን كله 25 ዝተፈላለዩ ዋናጭውን ምስ ካታሎናዊት ክለብ ኣልዒሉ እዩ ክብራት ዓዘብቲ ዕለታዊ ዜና ስፖርት ኣብዚ ፍጸም ሰላም